ሕብረት ኣፍሪቃ ግቡእ መርገጺ። መበል 35 ዋዕላ መራሕቲ ሃገራት ኣፍሪቃ ብ6 ለካቲት 2022 ኣብ ዘውጽኦ መግለጺ፣ ኣብ ልዕሊ ኣባል ሃገራት ናይቲ ውድብ ዝጸዓን በይንኣውን ቀሳብን ስጉምትታት፣ ኣንጻር ኣህጉራዊ ሕግን ዓለምለኻዊ ሰብኣዊ ደንብታትን፣ ብቐንዱ ድማ ንቻርተር ሕቡራት ሃገራት ዝጻረር ምዃኑ ብምጉላሕ፣ ኣሜሪካን ሃገራት ኤውሮጳን ኣብ ልዕሊ ኤርትራ፣ ደቡብ ሱዳንን ዚምባብወን ኣስገዲደንኦ ዘለዋ ዘይሕጋውን ዘይፍትሓውን እገዳታት ብቕልጡፍ ክለዓል፣ ሉዓላውነትን ሕርያን ናይዘን ሃገራት እዚኣተን ክኽበር ብምጽዋዕ፣ ምሕዝነቱ ምስ ህዝብታተን ኣረጋጊጹ። እዚ ውሳነ እዚ ኣብ ታሪኽ ናይዚ ክፍለ ዓለም ይኹን ዋዕላታት ኣህጉር ኣፍሪቃ ብርቂ ተርእዮ እዩ። ኣመት ናይቲ ኣብ ህዝብታትን መንግስታትን ኣፍሪቃ እናበረኸ ዝመጽእ ዘሎ ንቕሓት ጌርካ እውን ክውሰድ ይከኣል። ልኡኽ ኤርትራ ኣብቲ ዋዕላ፣ ኣፍሪቃ ንጸጥታኣን ቁጠባዊ ምዕባለኣን ኣብ ዝሃሲ ዕቱብ ጉዳያት ከይተረፈ ተዓዛቢት ኮይና፣ ዘይገሃስ መሰላ ንናጻ ፖለቲካዊ ሕርያን ቁጠባዊ ልምዓትን ብተደጋጋሚ ክባጨወሉን ክብሕጎግን ምጽንሑ፣ እዚ ኸኣ ውጽኢት ናይቲ ምዕራባውያን ሓይልታት ንምዕባለታት ብዓይኒ ረብሓታቶም ንምቕራጽ ዘካይድዎ ካብ ቅልጽምን ብድዐን ዝብገስ ዓማጺ ተግባራት ምዃኑ ብምግላጽ፣ ሕሉፍ ምእዙዝነት ኣፍሪቃ ንግዳማዊ ረብሓታት ነዚ ኩነት እዚ ምቹእ ባይታ ፈጢሩሉ ምጽንሑ ጸቒጡ ከም ዘስመረሉ ይዝከር። ነዚ ሓቂ እዚ ዘረጋግጽ ንድሕሪት ተመሊስና ነዊሕ ዘይገበረ ታሪኽ ክንጠቅስ ንኽእል ኢና። ኣብ 2009ን 2011ን ባይቶ ጸጥታ ሕቡራት ሃገራት ብድርኺት ኣሜሪካ ኣብ ልዕሊ ኤርትራ ክልተ ግዜ ዘይፍትሓዊ እገዳ ኣብ ዘሕለፈሉ፣ ንድፊ ናይቲ ውሳነ ብመገዲ ኢጋድን ገለ ተለኣኣኽቲ ሃገራት ኣፍሪቃን ናብ ባይቶ ጸጥታ ከም ዝቐርብ እዩ ተገይሩ። ኣብቲ እዋን እቲ ኣባላት ባይቶ ጸጥታ ዝነበራ ሃገራት ኣፍሪቃ ድማ፣ ብዘይካ ድምጻ ዝዓቀበት ሊብያ፣ ንሃንደስቲ ናይዚ ዘይፍትሓዊ ውሳነ እዚ ንምሕጓስ ብዘይ ዝኾነ መርትዖ ነቲ ውሳነ ደገፈን ክህባ ተራእየን። ብመንጽር ከምዚ ዝኣመሰለ ሕሉፍን ዘየሕብንን ታሪኽ፣ ሕብረት ኣፍሪቃ ኣብዚ ናይ ሕጂ እዋን ዋዕልኡ ዘሕለፎ ውሳነ፣ ነቲ ኣህጉር ኮነ ማሕበረሰብ ዓለም፣ ከምኡውን ነቶም ግዳይ ዘይፍትሓዊ ውሳነታት ብምዃን ከቢድ ማህሰይቲ ክወርዶም ዝጸንሐ ህዝብታት ኤርትራን ካልኦት ህዝብታትን ዕዙዝ ትርጉም ኣለዎ። ንኣህጉር ኣፍሪቃ ዝህቦ ትርጉም፣ ሕብረት ኣፍሪቃ ካብ ድኹም ኩነተ ህላወን መጋበርያነትን ወጺኡ፣ ክብረት ህዝብታት ኣፍሪቃ ብዝምጥን ደረጃ ክዋሳእ፣ ኣፍሪቃውያን ኣብ ኣህጉራዊ መጋባእያታት ብብቕዓት ዝውክሎም ረብሓታቶም ዝከላኸልን ግዳማውያን ሓይልታት ዘይመልክዎ ናጻን ንጡፍን ውድብ ክህልዎም ዝድርኽን ትብዓት ዘስንቕን እዩ። ንማሕበረሰብ ዓለም ድማ፣ ገለ ሃገራት ንናይ ገዛእ ርእሰን ረብሓታት ኣብ ልዕሊ ካልኦት ሃገራት ዝወስድኦ በይናዊ ስጉምትታት ሕጋውነት ከም ዘይብሉ ንጹር መልእኽቲ ዘመሓላለፈ እዩ። ከም ዝፍለጥ፣ ናይ 1945 ቻርተር ሕቡራት ሃገራት፣ ኩለን ኣባል ሃገራት ናይቲ ውድብ ዝኸተማሉ ኣገዳሲ ኣህጉራዊ ስምምዕ እዩ። እዚ ቻርተር እዚ፣ ማዕርነት ሉዓላውነት ሃገራት ምቕባል፣ ፖለቲካዊ ናጽነት ሃገራት ምኽባር፣ ንሓድሕድካ ተሳኒኻ ምንባር፣ ከምኡውን ኣብ ውሽጣዊ ጉዳይ ካልእ ሃገር ጣልቃ ዘይምእታው ኣብ ዝብሉ መሰረታውያን መትከላት ዝሰረተ እዩ። ዓንቀጽ 2 ቁጽሪ 3 ከምኡውን ዓንቀጽ 33 ቻርተር ሕቡራት ሃገራት፣ ኣብ መንጎ ሃገራት ዘጋጥሙ ፍልልያት ብሰላማዊ መገዲ ክፍትሑ ከም ዝግባእ ብምግላጽ፣ ንሕቡራት ሃገራት ፍልልያት ብሰላማዊ መንገዲ ዝፍትሕሉ ኣገባባት ናይ ምጥጣሕ ሓላፍነት የሰክሞ። ኣብ ርእሲ እዚ፣ ኣብ 1965 ሕቡራት ሃገራት ዘውጽኦ መግለጺ፣ ዝኾነት ሃገር ኣብ ልዕሊ ካልእ ሃገር ቁጠባዊ፣ ፖለቲካውን ካልኦት ተመሳሰልቲ ስጉምትታት ብምውሳድን ንኽውሰዱ ብምትብባዕን ኣብ ልዕሊ ሉዓላዊ ሃገራት ጸቕጢ ክትፈጥር ኣይግባእን ይብል። ኣዋጅ ምሕዝነታዊ ዝምድና ሃገራት 1970ን ቻርተር ቁጠባዊ መሰላትን ግቡኣትን ሃገራት 1973 እውን ተመሳሳሊ መግለጺታት ኣስፊሮም ይርከቡ። ቤት ምኽሪ ሰብኣዊ መሰላት ከኣ በይናዊ እገዳ ንኣህጉራዊ ንግዲ፣ ቁጠባዊ ምዕባለን ወፍርን ዝዕንቅፍ፣ ምስ መትከላትን ትሕዝቶን ዝተፈላለዩ ሕግታት ሰብኣዊ መሰላት ዝጻረር ብምዃኑ፣ ሃገራት ንበይናዊ እገዳ ዝምልከቱ ሕግታት ከየውጽኣን ከየተግብራን ይድንግግ። ዝያዳ ኩሉ፣ እቲ ኣብ ጥቅምቲ 2014 ብሓፈሻዊ ባይቶ ሕቡራት ሃገራት ዝሓለፈ ውሳነ 27/21፣ በይናዊ ናይ ቀሰብን ስጉምትታትን ሕጋጋትን ንኣህጉራዊ ሕጊ፣ ዓለምለኻዊ ሰብኣዊ ሕግን ቻርተር ሕቡራት ሃገራን ዝጻረር፣ መርሓ ሰላማዊ ዝምድና ኣብ መንጎ መንግስታት ንዝኾነ ስነ ምግባርን መትከላትን ዝጻረር እዩ ኢሉ ብምቅዋም፣ ነዚ ዝከታተል ፍሉይ ራፖርተር ከም ዝቐውም ገይሩ እዩ። ብካልእ ወገን ኣህጉራዊ ልምዳዊ ሕጊ ንበይናዊ እገዳ ኣትሪሩ ይቃወሞ እዩ። ዝተፈላለያ ዞባውን ኣህጉራውን ትካላት ከኣ ዘይሕጋውነት በይናዊ እገዳን ኣብ ልዕሊ ግዳይ ዝኾና ሃገራት ዘውርዶ ማሕበረ ቁጠባዊ ሃስያን ኣብ ግምት ብምእታው ሕጋዊ ኣይኮነን ዝብል ጽኑዕ መርገጺ ኣለወን። ንኣብነት ኮንፈረንስ ንግድን ልምዓትን ውድብ ሕቡራት ሃገራት፣ ጉጅለ 77፣ ምንቅስቓስ ዘይሻራውያን ሃገራት፣ ቁጠባዊ ኮሚሽን ኣፍሪቃ፣ ቁጠባውን ማሕበራውን ኮሚሽን ምዕራብ ኤስያ፣ ውድብ መማኽርቲ ሕጊ ኤስያን ኣፍሪቃን ገለ ካብተን ንዘይሕጋውነት በይናዊ እገዳ ብትሪ ዝቃወማ ዞባውን ኣህጉራውን ትካላት እየን። እዚ ናይ ሕጂ ውሳነ ሕብረት ኣፍሪቃ ድማ ነዚ ብዙሕ ዝተደጋገመ ርትዓዊ ኣመለኻኽታ ዝድርዕ እዩ። ኩሎም ኣህጉራውያንን ዞባውያንን ሕጋጋት ንበይናዊ እገዳ ብዘየሻሙ ቃላት ኣትሪሮም ዝቃወሙ ምዃኖም እናተፈልጠ፣ ዓበይቲ ሓይልታት ኣውራ ኣሜሪካን መሻርኽታን ነዚ ሕጋጋት እዚ እናጠሓሳን ናይ ባዕለን ሕጋጋት እናሓንጠጣን ዝወስድኦ ናይ ብድዐን ጸቕጥን ስጉምትታት እምበር ዘይሕጋውነቱ ሎሚ ካብ ዝኾነ እዋን ንላዕሊ ህዝብታት ዓለም እናነቕሕሉ ብምምጻእ እናበድህዎ እዮም ዝርከቡ። ንጸቕጢ ኣሜሪካ ኣብ ልዕሊ ኤርትራ፣ ኢትዮጵያን ሶማልያን ዝቃወም ዘሎ ሰፊሕ ዓለምለኻዊ ምንቅስቓስ ይኣክልን ምልዕዓል ፓን ኣፍሪካኒዝምን ሓደ መርኣያ ናይዚ ንቕሓትን ብድሆ ኣንጻር ጸቕጥን ዕብለላን እዩ። ኣብ መደምደምታ፣ ሕብረት ኣፍሪቃ ኣብ መበል 32 ዋዕልኡ ኣሕሊፍዎ ዘሎ ውሳነ፣ ነቲ ብዘይሕጋዊ ውሳነታት ተደጋጋሚ ማህሰይቲ ዝወረዶ ህዝብን መንግስትን ኤርትራ ዝኽሕስ እኳ እንተዘይተባህለ፣ ብውሕዱ ግን ንወጽዓ ህዝቢ ኤርትራን ካልኦት ተመሳሳሊ ኣደራዕ ዝወረዶም ህዝብታትን ኣፍልጦ ዝህብን ምሕዝነቱ ምስዞም ህዝብታት ዘረጋግጽን ብምዃኑ፣ ፖለቲካውን ታሪኻውን ኣገዳስነቱ ዕዙዝ እዩ። እዚ ንህዝብታት ኣፍሪቃ ሓድሽ ተስፋ ዘስንቕ ድምጺ ግን፣ ሓይልን ኣድማዕነትን ክህልዎ፣ ብጸቕጢ ሓያላን ሃገራት ከይዕበስን ከይቅልበስን ቀጻሊ ጻዕርን ጸዓትን ክሓትት እዩ።